ሰላም ጥዕና ንዓኹም ንኽቡራት ሰማዕተይ ደቂ ሰባት ካብ ጥንቲ ጀሚሮም ንነብሶምን ንውሽጦምን መንነቶምን ንምፍላጥ ዓሚቖን ነዊሕን ዑደት ተጓዒዞም እዮም። ገሊኦም መገዲ እምነትን ሃይማኖትን መሪፆም፣ ገሊኦም ድማ መገዲ ፍልስፍናን ስነ ሓሳብን ተኸቲሎም እዮም። ሎሚ ግን ብዛዕባ ሓደ ክልቲኡ ዓለም ዘወሃህደ ነገር ግን ንዓለም ብዓበያ ዘናወፀ ዘሰንበድን ምስጢራዊ ሰብኣይ ክነግረኩም እየ። እዚ ሰብኣይ እዚ ንሚሊዮናት ሰዓብቱ ካብ ናይ ህይወትን ድንቁርናን ጸልማትን ዘውፀአ መለኮታዊ ብርሃን ነበረ። ንመንግስታት ዓለም ግን ዓብዪ ናይ ድሕንነትን ስግኣትን ሓደገኛ መርሒ ሓሶት መታለልን ተባሂሉ ተፈሪጁ። ናይ ዓለምና ኣዝየን ክቡራት ዝበሃላ ዘመናዊ መኻይን ዝነበርኦ ብቢሊዮናት ዝግመት ሃብቲ ዝውንን ኣብ መወዳእታ ግን ካብ 21 ሃገራት ብሓይሊ ዝተሰጎገ ሚስጥራዊ መምህር መን እዩ እዚ? ንምዕራባውያን ዘንቀጥቀጠ ካብ ምድረ በዳ ሂንዲ ተበጊሱ ክሳብ ሓያላን መንግስታት ኣሜሪካ ዘጨነቐ ፍላስፋ። ሎሚ ብዛዕባ እቲ ኣዝዩ ኣካታዒ ፍሉጥን ብመንግስታት ዝተፈንፈነ መምህር ኦሾ እስከ ተዓገሱኒ። እዚ ዛንታ እዚ ካብ ምእተዊኡ መወዳእተው ኣዝዩ ዝገርም እዩ። ስለዚ ጽኒ ኢልኩም ክሳብ መወዳእታ ምሳይ ጽንሑ። ክቡራት ሰማዕተይ ታሪክና ብዓሚቑ መዓላ ንምርዳእ ናብ መበል ዛዕባ ዓመታት ንድሕሪት ክንብለስ ኣለና። እቲ ዘመን 1931 ዓመተ ምህረት ነበረ። ቦታኡ ድማ ኣብ ማእኸል ዞባ ሂንዲ ዝርከብ ሓደ ንእሽተይ ቁሸት እዩ። ኣብዚ ድሙቕ ባህሊ ኣብ ዘለዎ ቦታ ሓደ ፍሉይ ህፃን ተወለደ። ስድራው ኣብቲ እዋን ዘጠመቕዎ ስም ቻንድራ ሞህን ጃይን ይበሃል ነበረ። እዚ ህፃን እዚ ካብ ንእስነቱ ጀሚሩ ከምቶም መዘንኡ ቆልዑ ኣይነበረን። ፈፂሙ ስቕተኛ፣ ሓሳቢ፣ ኣብ ተፈጥሮ ዓሚቕ ምስጢር ክቃላዕ ዝፈቱ እዩ ነይሩ። ዝዓበየሉ ናይ ከባቢኡ ሃይማኖታዊ ስርዓት ልምድታትን ፈፂሙ ኣይቕበሎምን ነበረ። ንኹሉ ነገር ስለምንታይ ኢሉ ብሕቶ ይውግዞ ነበረ። መራሕቲ ሃይማኖት ዓበይትን ግድን ክመሃሩ ከለዉ ኣብ ማእኸል ቀጢሉ ብምውፃእ ብዘይ ፍርሒ ብሕቶታት የጨንቖም ነበረ። ንሱ ሓቅነት ብስብከት ዘይኮነስ ብፈተሻ ጥራሕ ከም ዝርከብ ካብ ህፃንነቱ ይኣምን ነበረ። እዚ ናይ ምሕታት ባህሪኡ ድማ ናብ ዓብዪ ናይ ፍልስፍና ደረጃ ኣብፅሖ። ኣብ ላዕለዋይ ቤት ትምህርቲ ናይ ፍልስፍና ትምህርቲ ብብቕዓት ኣጽኒዑ ፕሮፌሰር ወይ መምህር ላዕለዋይ ማዕረግ ብምዃን ኣብ ዩኒቨርሲታት የምህር ጀመረ። ነገር ግን ንሱ መጽሓፍ ጥራይ ዘንብብን ዘቃልሕን ተራ መምህር ኮይኑ ክተርፍ ኣይደለየን። ውሽጣዊ ህርፋኑ ካብኡ ንላዕሊ ዝገፍሐ ነበረ። ወዲ 21 ዓመት ጓሳ ከሎ ኣብ ሓደ ፍሉይ ለይቲ ኣብ ትሕቲ ሓደ ዓብዪ ኦም ኮይኑ ክጽልይን ውሽጣዊ ህይወቱን ክምርምርን ከሎ ናይ መወዳእታ ውሽጣዊ ብርሃን ረኺበይ ኣለኹ፣ ነፍሰይ ፈሊጠይ ኣለኹ ኢሉ ኣወጀ። ካብቲ እዋን ጀሚሩ ናይ ውልድነቱ ስሙ ገዲቡ ሰባት እቲ ዝተባረኸ ናይ መለኮታዊ ጸጋ ዘለዎ ኢሎም ክጽውዕዎ ጀመሩ። ናይ ዩኒቨርሲቲ መምህርነቱ ስርሑ ፈጺሙ ገዲፉ ድማ ናብ መላእ ዓበይቲ ከተማታት ሂንዲ ብምጓዓዝን ሓደሽቲ ሓሳባቱ ክሰብኽን ሰባት ካብ ድቃሶም ክበራበሩ ክጽውዕን ጀመረ። ኦሾ ኣብ ሂንዲ ቱኒ ኣብ ዝተባሃለ ቦታ ዓብዪ ናይ ስልጠናን ናይ ህድኣትን ኣስተንትኖን ማእኸል መሰረተ። ኣብዚ እዋን እዩ ዓለም ብዓባያ ክትፈልጦ ዝጀመረት። እቲ ዝገርም ነገር ካብ ኣሜሪካ፣ ዓባይ ብሪጣንያ፣ ጀርመንን ካልኦት ሃገራትን ዝመፁ ሃፋትን፣ ዶክተራት፣ ጠበቓታት፣ ፍሉጣት ስነ-ጥበበኛታትን ስራሖም ትካሎምን ገዲፎም ናብዚ ምድራዊ ገነት ዝበልዎ ማእኸል ክውሕዙ ጀመሩ። ንምንታይ እዩ ከምዚ ገይሩ ሰባት ዝዝሕብ ነይሩ? ኦሾ ዝሰብኮ ዝነበረ ፍልስፍና ካብቲ ንዘመናት ዝነበረ ልሙድ ሃይማኖታዊ ስብከታት ፍጹም ፍሉይ ነይሩ። ሃብታም ምዃን ሓጢኣት ኣይኮነን፣
ምድራዊ ህይወት ክትድሰተሉ እያ ተፈጢራ ይብል ነበረ። ባህላዊ መራሕቲ ሃይማኖት ሰባት ካብ ጽቡቕ ምግቢ፣ ካብ ጽቡቕ ክዳን፣ ካብ ፍቕሪ ተገዲቦም ነብሶምን ኣሰቂሞምን ክነብሩ ክሰብኩ ከለዉ ኦሾ ግን ተገላቢጦሽ የምህር ነበረ። ህይወት ጽምብል እያ ይብል ነበረ። ፍላይ ድማ ብዛዕባ ፍቕርን ጸወታዊ ስምዒትን ዝነበሩ ኣረኣእያ ንዓለም ኣናወጾ። ምዕራባውያን ጋዜጠኛታት ናይ ጸወታ መምህር ኢሎም ጸውዕዎ። ምኽንያቱ ኦሾ ንጸወታዊ ድሊትካ ንምዕፋን ዘይኮነስ ብነፃነት ብምክፋልን ውሽጣዊ ስምዒትካ ንምግላጽ ኢኻ ናብ ላዕለዋይ ናይ መንፈስ ሰላምን ፍቕርን ትበጽሕ ይብል ስለ ዝነበረ እዩ። ኣብቲ ማእኸል ሰባት ዝጭድርሉ፣ ዝበኺሉ፣ ብነፃነት ዝስዕስዕሉ ፍሉይ ናይ ምንቅስቓስ ናይ ነፃነት ሚድያ መንገዲ የዘውትር ነበረ። ሰዓብቱ እናብዝሑ ምስ ከዱ ሃፍቲ እውን ብኡ ልክዕ ገዘፈ። ኦሾ ንሱ ባዕሉ ፍጹም ናይ ቅንጦት ህይወት ይነብር ነበረ። ውድድሩ ጽቡቓት መኻይን ይፈቱ ስለ ዝነበረ ተኸተልቲ ብናቱ ውህብቶ ገንዘብን ክቡራት መኻይንን ገዝሉ። እዚ ድማ ንህዝቢ ህንድን ባህላዊ መራሕትን ኣዝዩ ከቆጥዕ ጀመረ። ኣብ መንጎአን ኣብ መንጎ ፖለቲካውያን ሰባት ዓብዪ ጽልኢ ተፈጠረ። ተኸታተልተይ ኣብ ሂንዲ ዝነበረ ሃይማኖታዊ ጸቕጥን ናይ መንግስቲ ናይ ግብረ ጸገማትን እናበዝሐ ምስ ከደ ኦሾ ምስቶም ዝበለጹ ዝቐርቦም ሰዓብቱ ብምስጢር ናብ ኣሜሪካ ተጓዓዘ። እቲ ዓመት 1981 ነበረ። ኣብ ኣሜሪካ ኦርጎን ኣብ ዝተባህለ ዞባ ሰፊሕን ማንም ሰብ ኣብ ዘይነብረሉ ምድረ በዳ መሬት ብቢልዮናት ዶላር ገዚኡ። ኣብዚ ምድረ በዳ እዚ ድማ ኣብ ታሪክ ተራእዩ ዘይፈልጥ ዓብዪ ተኣምር ሰሪሑ። ኣብ ንእሽተይ ዓመታት ውሽጢ ናይ ባዕሎም ዘመናዊት ከተማ ሃኒጾም ኣቐሙ። እታ ከተማ ናይ ባዕላ መዕረፊት ነፈርቲ፣ ናይ ሓይሊ መመንጨዊት፣ ናይ ህዝቢ መጓዓዓዚ፣ ናይ ውሽጢ ፖሊስን ዓበይቲ ሆቴላትን ነበረኦ። ልዕሊ 7,000 ቀወምቲ ሰዓብቲ ድማ ቀይሕ መልክዕ ዘለዎ ክዳን ጥራሕ እናተኸደኑ ኣብታ ከተማ ብሓባር ይነብሩ ነበሩ። ኣብዚ እዋን እዩ እቲ ታሪክ ካብ ብርሃን ናብ ጸልማት ዝተቐየረ። ኦሾ ን4 ዓመታት ዝኣክል ቃሉ ከይስማዕ ናይ ስቕታ መጽባዓ ገይሩ ነበረ። ንሱ ብኣካል ወፂኡ ንህዝቢ ኣይምህርን ነበረ። እታ ከተማ እቲ ምንቅስቓስን ብሓይሊ እትመርሖ ዝነበረት ግን እታ የማኒት ኢዱ ዝነበረት በላሕ ጓል እያ ነይራ። ሽማ ድማ ሺላ ትበሃል ነበረት። ሺላ በላሕ ሓያል ግን ድማ ጨካን መራሒት እያ ነይራ። ንማንም ተጸራሪ ሰብ ኣይትምህርን ነበረት። እታ ከተማ እናዓበየትን ሓይሊ እናረኸበትን ምስ ከደት እቶም ኣብ ዙርያ ዝነበሩ ናይ ቀደም ኣሜሪካውያን ነበርቲ ክፈርሑ ጀመሩ። እዞም ሰባት ሃገርና ክወስድዎ እዮም፣ ባህልና ከጥፍኡ እዮም ብምባል ምስ ናይ ኦሾ ሰዓብቲ ዓብዪ ናይ ሕጊ ኩናት ጀመሩ። ናይ ኣሜሪካ ፌደራላዊ መርመራ ቤት ጽሕፈት እውን እቲ ጉዳይ ብቕንቕሓት ክከታተሎ ጀመረ። ኣብ 1984 ዓመተ ምህረት ኣብቲ ዞባ ዝግበር ምርጫ ንምዕዋት ናይ ባዕሎም ሰባትን ኣብቲ ምምሕዳር ንምእታውን ሺላ መሻርክተን ሓደ ዘስካክሕሉ ውሳነ ወሰዱ። ኣብቲ ዞባ ኣብ ዝርከቡ 10 ዓበይቲ ናይ ህዝቢ ምግቢ መአንገድታት ሓደገኛ ናይ ከብዲ ሕማም ዘምጽእ ባክቴርያ ብምስጢር ናብ ምግብታት ነስነስሉ። እዚ ፍጻመ እዚ ንመላእ ኣሜሪካ ኣናወጾ። 751 ሰባት ብኸቢድ ሓመሙ፣ ብዙሓት ድማ ናብ ሞት ቀረቡ። እዚ ፍጻመ እዚ ኣብ ታሪክ ሕቡራት መንግስታት ኣሜሪካ እቲ ዝዓበየ ቀዳማይ ባዮሎጂካዊ መጥቃዕቲ ተባሂሉ ተመዝገበ። ፖሊስ ጽኑዕ ምርመራ ክጅምር ከሎ ሺላ መራሕቲ እቲ ጉጅለን ተፈሊጦም ከይተተሓዙ ናብ ኣውሮፓ ሃደሙ። ምስ ሃደመት ኦሾ እቲ ናይ 4 ዓመት ስቕቶ ሰበረ። ጋዜጠኛታት ጸውዐ፣
እዚ ኩሉ ገበን መርዚ ምሃብን ስርቆትን ብሽላይ ተፈጺሙ ኣነ ዝፈልጦ ነገር የብለይን ኢሉ ኣወጀ። ነገር ግን እቲ ናይ ኣሜሪካ መንግስቲ ንኦሾ እውን ክምሕሮ ኣይደለየን። ብ1985 ዓመተ ምህረት ኦሾ ብናይ ሕጊ መብስቦን ናይ ሃገረ ምእታዊ ሕጊ ምጥሓስን ተኸሰሰ። ብምስጢር ብናይ ብሕቱ ነፋሪት ካብ ኣሜሪካ ክሃድም ከሎ ኣብ መዕረፎ ነፈርቲ ተተሓዘ። ቤት ፍርዲ ናይ ገንዘብ መቕጻሕቲ ከፊሉ ካብ ኣሜሪካ ንኽስጎግ ወሰነሉ። ኦሾ ካብ ኣሜሪካ ምስ ወፀ ናብ ዝኾነ ናፃ ሃገራት ከይዱ ክቕመጥ ደለየ። ነገር ግን መንግስቲ ኣሜሪካ ብዝገበሮ ዓብዪ ዲፕሎማስያዊ ፀቕጢ ልዕሊ 20 ሃገራት ቪዛ ከልከሎ። ካብ መዕረፎ ነፈርቶም እውን ኣባረርዎ። ኣብ መወዳእታ ናብታ ዝተበገሰላ ዓዱ ሂንዲ ክምለስ ተገደደ። ብ1990 ዓመተ ምህረት ኣብ መበል 58 ዓመቱ ኦሾ ኣብ ሂንዲ ዓረፈ። ናይ ሞቱ ምኽንያት ክሳብ ሕጂ ኣካታዐ እዩ። ሰዓብቱ ኣሜሪካ ቤት ማእሰርቲ ከሎ ናይ ጨረር መርዚ ሂባቶ እያ ይብሉ። ሓኻይም ግን ብናይ ልቢ ሕማም እዩ ዝሞተ ይብሉ። ኦሾ ክመውት ከሎ ኣብቲ ናይ መቃብር እምኒ ከምዚ ዝብል ፍሉይ ናይ ፍልስፍና ጽሑፍ ተጻሒፉ ኣሎ። ፈጺሙ ዘይተወለደ፣ ፈጺሙ ዘይሞተ፣ ሕሉፍ ዑደት ጥራሕ ኣብዚ ፕላኔት መሬት። ኦሾ ካብዛ ዓለም ብሞት እንተተሰናበተ እውን ጽሑፋቱ ፍልስፍናኡ ግን ሕጂ እውን ህያው እዮም። ሎሚ እውን ሚሊዮናት ሰባት መጽሓፍቱ የንብብዎ እዮም። ተኸታተልታይ ኦሾ መን እዩ? ብሓቂ ሰባት ከተገደዱ ናፃ ከውፅእ ዝፈተነ ዓብዪ ፍላስፋ ዶ እዩ? ወይስ ብስም መንፈሳውነት ሰባት ዝበዝበዘ ሃብቲ ዝረኸበ በሊሕ መተላሊ? ታሪክ ቀጻሊ ክትዕ እዩ። ውሳኑኡ ግን ንኣኻትኩም ሓዲገ ኣለኹ። ንሎሚ ሒዘልኩም ዘቐረብኩ ነዚ ይመስል ነይሩ። ቪድዮ እንተፈቲኹሞ ላይክ፣ ኮመንት፣ ሼር፣ ሳብስክራይብ ምግባርኩም እውን ኣይትረስዑ። ኣብ ቀጻሊ ብሓድሽ ሓሳብ ብሓድሽ ቪድዮ ክሳዕ እንራኸብ ሰናይ ግዜ